سلام تخططلتنا channel كما يكنيهم لمون خلنا كم توتروني اشتي أبينان يحيي لنا نزبل كوارس إذا غريبا لهنا إلو مارسنا مبار كلهم بزوج زي كم تحتوا أصل confidence ويا أب نفسنا متأممان ويا أب نفسنا تأمان النت معبال زبل أرسينا هنري بخمي أب نفسنا نتأمن أب نفسنا متأممان نعبنا معبلن يكون مغنياتو أب نفسنا نتأمن تعرفينا نتنشر حزر لنا استفل عليه عودي نكن عوات زيادة بقعت لنا سترايدي يكون أب نفسوز تأمامن سب كل جزء بتكال زعزوبة سب زبالة سلسلة زلو ويتقبلنا سلزلو أبتن دليو زلنا حلمتات نادي وقعزو نادي هوت نادي عبي تران عبي أونتاوي تلوان كم جلو كلنا ينسحتونينا سلازلو مي حمش تنتبتات بقدر زبالة كمي كيرنا نفسه متأممان نعبي كمي كيرنا بقعتنا وعقمنا بصراحة ما نحيل زبل أرسه زي غريبة زلو كأتنا بتتمتنك انبارنا إلو مارس تمرتنا how to build self-efficacy يبحال الself-efficacy انتاي مقانو كسيدنا هنريينا كمي كيرنا أم نفسها تأمان النتن أم نفسها متأممان انت معبل نشو دما أبتتصرحو قعزو خمي جيرو عود كم زوجنا فالكا هنرينا نايلو متمرتي كابا ألبرت باندورا استبهل ريسيرشرز متأصل زخونة كابا يكونن لذي ساينتيفيكاوي ويكاب ريسيرش استسنة تمرت مهانو كنا مجماري تحبراكم فتو تقدامي تنبي كريا دليل اللي هو سيلف افيكاسي كبحال كله انتهاي مالتيو معناته قدمنا بتتمرت way كنا معبلو قد من بالنا self efficacy انتهاي مهانو so here if we see just give me one sec self efficacy it is a belief you are capable of achieving a specific goal or performing a specific task انتهاي مالتيو ازي اب نفسها تأمامانነት ወይ እምነት ምዕዳር ንምንታይ ነቲ ተዋሂብካ ዘሎ ዕላማ ወይ ተዋሂብካ ዘሎ ስራሕ ብዓወት ክትዛዝሞ ብዝበለፀ ስራሕ ክትዛዝሞ ከም ትኽእል ምትእምማን ምዕባል ማለት እዩ ስለዚ ርእሲ ተማንነት ወይ ከዓ ናይ ምዕዋት እምነት ማለት እዩ ካብ ምንታይ ይመፅእ ኣብ ነፍስኻ እምነት ክትሕድር ከለኻ ንስኻሲ እቲ ዘድሊ ብቕዓትን እቲ ዘድሊ ክእለትን እቲ ዘድሊ ጥበብን ተመክሮን ከም ዘለካ ክትተኣማመን ከለኻ ማለት እዩ ስለምንታይ ከብዛዕቡ ንክደስ ኣለና ኣብ ንብል this self-efficacy is a strong predictor of high performance መብዛሕትኦም ወሃብቲ ስራሕ ኣብ ዝተፈላለየ ዓውዲ ዘለዉ ናትካ self-efficacy ክፈልጥዎ ብዝተፈላለየ ኣብ ኢንተርቪው ይፍትኑ እዮም ወይ ናትካ confidence level ክፈልጥዎ ይፍትኑ እዮም ስለምንታይ እዚ ዓይነት ሜንታሊቲ ወይ ነፍሰ ተኣማንነት ዘለዎም ሰባት ኣብ ስራሕ ዕውታት ናይ ምዃን ዝለዓለ ዕድልን ተኽእሎን ስለ ዘለዎ ስለዚ እዚ ዓይነት ኮንሰፕት ወይ እዚ ሰልፍ ኤፊካሲ ወይ ኣብ ነፍስና ምትእምማን ዝበሃል ኣብ ንኸዶ ዘለና ጉዕዞ ትምህርቲ ዲ ስራሕ ብዘይገድስ ዝለዓለ ናይ ምዕዋት ተኽእሎና ስለ ዝዕቢ ተገዲስና ክንሰርሓሉን ከነማዕብሎ ድማ ክንፅዕር ከም ዘለና ከተሓሳስብ ፍቱ ቁፅሪ ክልተ ካበይ ይመፅእ ወይ እንታይ ነገራት ከነማልእ ኣለና ሰልፍ ኤፊካሲ ወይ ስትሮንግ ሰልፍ ኤፊካሲ ወይ ሓያል ዝኾነ ነፍሲ ምትእምማን ክንዕቢ ተኾይና እንታይ በይን ክንጅምር ኣለና እንታይ ክንክተል ኣለና ስለዚ master a task እንታይ ኢልና ነርና it's a belief that you are capable of achieving a specific task ንሓደ ስራሕ ኩሉ ግዜ ሰልፍ ኤፊካሲ ከም ዘለና ከመይ ንፈልጥ ንኣብነት ተንሲኻ ኪድ ካብዚያ ናብቲ እንድሕር ኢሎምካ ብተኣመን ኢኻ ከይድካ ምትኸይድ ስለምንታይ ጌርካዮ ስለትፈልጥ ስለትኽእሎ ማስተር ስለትገብሮ ኩሉ ግዜ ሰልፍ ኤፊካሲ ካበይ ይመፅእ ንሓደ ነገር ኣፀቢቕና ኣብ ንኽእለሉ ግዜ ማለት እዩ ስለዚ እንታይ ክንገብር ኣለና ናብ ነዚ ሰልፍ ኤፊካሲ ከነማዕብል ተኸይና ነቲ ዝዕዮ ናትና ነቲ ስራሕ ናትና ማስተሪ ሌቨል ብቅዓትና ክንሕይል ክንክእል ኣለና ክንፅዕር ኣለና ክመልኮ ኩሉ ግዜ ዘይንመልኮ ነገር ተኸይና እንታይ ፍርሂ ይሓድረና ብሓፈሻ ሓበሻ ወይ ኤርትራውያን ኣተዓባብያ ናይ ሕብረተሰብና ኮንፊደንስና ቁሩብ ምሉእ ኣይኮነን እንድዩ ተወሳኺ ኣብቲ ስራሕ ብቅዓትና ምሉእ ኣብ ዘይኮነሉ ደረጃ ድማ መሊሱ ሸይ ክገብር ማለት እዩ ፈጥፈጥ ክንብል ንጀምር ወላ ሓንቲ ክንገብር ኣይንኽእልን ስለዚ ቀዳማይ ነዚ ሰልፍ ኤፊካሲ ናትና ወይ ኣብ ርእስና ተኣማንነት ኣብ ትዕዮ ርእሲ ተኣማንነት ብሓፈሻ ኣይኮንኩን ዛረብ ዘለኹ ኣብ ስራሕ ኣብ ዝኾነ ስፔሲፊክ ሓደ ውሱን ዕዮ ኢና ንዛረብ ዘለና ኣብ ስራሕካ ክኸውን ይኽእል ኣብ ስራሕካ እውን ኣብ ክፋሉ ክኸውን ይኽእል ኣብቲ ኣገዳሲ ስራሕካሲ ዝለዓለ ምትእማን ዝሕድረልካ ነገር እንተሎ ነቲ ነገር ቀዳማይ ማስተር ክትገብሮ ኣለካ እንታይ ርኢና ክንርኢ ንኽእል ኣብዚ define the area which you want to master
ስለዚ እንታይ ማለት እዩ self efficacy ኣብ ኩሉ self efficacy ለና ክትብላይ ትኽእልና it's impossible ኣብ ኩሉ ዓውድኹም ክህልወካ ይክእል ኣብቲ ንስኻ ክትዕወተሉ ክትፃወተሉ ደሊኻ ዘለኻ ሜዳ ምምረፅ ኣብ ውሽዑ እንታይ ኣበየነ ክዕወት ዝደሊ ኣበየ ኣነ ብሉፅ ኮይነ ማስተር ኮይነ ክቐርብ ዝኽእል ኢልካ ነፍስኻ ትሓፅር ማለት ኣብ ኩሉ እንተይልካዮ ግን ኣብ ኩሉ ክትወድቕ ኢኻ ምክንያቱ ግዜ እውን የለን ኣይከኣልኒ እውን ንኩሉ ማስተር ክገብሮ ኣይከኣልኒ ዝብል ቃል እኳ ክንገድፎ ንኽእል ኢና ግን ኣገዳሲ እውን ኣይኮነን ኣብቲ ከነድመዓሉ ንኽእል ኣብቲ ንሕና ንፃወተሉ ዘለና ሜዳ እቲ ንሕና ነዘውትሮ ዘለና ዕዮ እቲ ከነድመዓሉ ንኽእል ቦታ መንውሰድ ኣብኡ ንዑ ዲፋይን ምግባር ትዛዕበየ ስራሕ ይስዑ ነቲ ክንዕወተሉ ወይ ማስተር ክንገብሮ ክመልኮ ኢልና ተበጊስና ዘለና ዕላማታት ኣብኡ ታርጌት ክንገብር ኣለና set a realistic but challenging goals እንታይ ክንበፅሖም ዝግባኣና ክንገብሮም ዝግባኣና መፅሓፍ ምንባብ ድዩ ትሬኒንግ ምግባር ድዩ ስፖርት ምግባር ድዩ ምግያይ ብዘይገድስ እዚኣ ክገብር እየ ንመዓልቲ ፍርቂ ሰዓት ከም ዝናገበርኩ ነዚ ነገር እዚ ክዕብየ ክንብል ከለና ሓንቲ ጎል እያ እዚኣ ስለዚ ነቲ ክትዕወተሉ ዘለካ ዕላማ ዲፋይን ወይ ምስ ኣነፀርካዮ ቀጥታ እንታይ ክትገብር ኣለካ ጎል ንዕምሱ ዝኸይድ ንዑ ነቲ ደሊኻ ዘለካ ንክትበፅሕ ዘድሊ ጎል ሴት ክትገብር ኣለካ ከተቑሞ ኣለካ ስለዚ ግን እቲ ነቑሞ ጎልሲ ካብ ሓቂ ዝረሓቐ ወይ ዝከኣል ክኸውን ክኽእል ኣሎ ካብ ዚሮ ተበጊስካ ዝለዓለ ብቅዓት ክበፅሕ ኣይትብልኒ ስቴፕ ባይ ስቴፕ እዩ ስለዚ ኣቕምኻ ግን ኣዝዩ ድማ ታሕቲ ነገርካ ክመርፅ የብልናን ምክንያቱ ንዑ ምስ ጨበጥናዮ ከይንድቅስ ስለዚ ቁሩብ ሪያሊስቲክ ክኸውን ኣሎ ኣት ደ ሴም ታይም ግን ቁሩብካ ቻለንጅ ዝገብረና ወይ ንዓናኻ ዝምኩረና ክኸውን ኣሎ ሳልሰይቲ ድማ the accomplishment of this will build the self efficacy ነዚኦም ዝገበርናዮም ታርጌት ናትና ምስ ኣነፀርና መምሱ ዝዛመዱ ዕላማታት ምስ ገበርና እዝን ክገብር እየ ምስ በለና ነተን ዕላማታት ንዐን ዋላና ንኣሽንዐን ክንጭብጠን ምስ ጀመርና እንታይ ክኸውን እቲ ሰልፍ ኤፊካሲ ተኣማንነት ናትና እናዕበየ ይኸይድ ንኣብነት ሓደ ሰብሲ ብቕልል ዝበለ ክጎይ እየ ስፖርት ክገብር እየ ኢሉ ጎል እንድሕር ገይሩ ማለት እዩ ምስቲ ዝኸዶ ስራሕ ዝጠቕሞ እንተኮይኑ ስለዚ ብዝያዳ ንሕና ኣብ ፕሮፌሽናል ላይፍ ኢና ተኪርና ንዛረብ ዘለና ግን ኩልና ዝተፈላለየ ዕዮ ስለ ዘለና ናይ ሓደ ኤግዛምፕል ክትብ ክብል ይብል እዩ ብስፖርት ጌርና ተገሊፅና ግን ሓደ ስፖርት ዘየዘውትር ዝነበረ ኣነስ ኣብ ነፍሰይ ክትኣመን እየ ነፍሰይ እንድሕር ፅቡቕ ፊት ኮይኑ ጥዕናይ እንድሕር ሸጥ እንድሕር ኢሉ ኣብ ስራሐይ እውን ክሕግዘኒ ኢልና ንኣምን that's a good one ምክንያቱ ፅቡቕ ነፍሲ ዘለዎም ዝለዓለ ሜንታል ሴት ኣለዎም ማይንድሴት ናቶም ብራይተር እዩ ኣብ ሂወት ፖዚቲቭ ኣረኣእያ ኣለዎም ስለዚ እሱ ንሓደ ኣገዳሲ ባእታ እዩ ኮንፊደንስና እውን ዓብይ ፀልዎ ቅድሚ ሕጂ እውን ኢለ ነይረ ፖስቸርና ኣካላትና ቦዲ ሼፕ ናትና ሜንታል ስትሬንግስ ናትና ነቲ ኮንፊደንስ ናትና ዓብ ተራ ኣለዎም ስለዚ ክጎይየ ኢሉ እንድሕር ወሲኑ ሓደ ሰብ እንታይ ይብል ሕጂ ኣነ ፊት ዝኾነ ነፍሲ ክህልወኒ ይብል good that's a very good ኣብዚ ማስተር ናይዚ ፊት ዝኾነ ነፍሲ ክውንን እየ ይብል ሽዑ እንታይ ይገብር ኦኬ ደን ኣብ መዓልቲ 20 ደቂቕ ወይ ከዓ ኣብ ሰሙን 3 መዓልቲ 20 ደቂቕ ኣብ ገዛይ ኤክሰርሳይዝ ክገብር እየ ምስቲ ዝደልዮ ዘለኹ ቅርፂ ዝኸይድ ስፖርት ካብ ዩቲዩብ እናረኣኹ ስፖርት ክገብር እየ ይብል ስለዚ እንታይ እዩ ሶምነተን ዝበለን ዕላማታት ክሃርመን ተጀሚሩ ኮንፊደንስ ክስምዖ እዩ ኦኬ ኣነ ክገብሮ ይኽእል እየ እዚ ክበፅሕ ይኽእል እዩ ክብል ይጅምር ስለምንታይ ማለት እጂ እቲ ዕላማ ዝገበርናያ ከነተግብራ ምስ ጀመርና እቲ ሰልፍ ኤፊካሲ ክንዳቕ ይጅምር ምክንያቱ እቲ ንዘልዮ ዘለና ባህሪ እውን ይምዕብል ስለ ዘሎ ሶሪ ግዜ ወሲደ ኣብዚኣ ሳልሰይቲ observe model behavior እቲ ንስኻ ክትገብሮ ደሊኻ ዘለኻ ክትበፅሖ ደሊኻ ዘለኻ ኣብቲ ዓውዲ እቲ ሓያላት ዝኾኑ ሰባት ተኸታተል ኢንተርኔት ሕጂ ኣብዚ ዝለዓለ ሓገዝ ክገብረልካ ይኽእል እዩ መን እዩ እቲ ባህሪ ንስኻ ክትንፅባርቆ ደሊኻ ቪድዮ ካሜራማን ማስተር ዲኻ ክትከውን ደሊኻ ካሜራማን ኣብ ዩቲዩብ ኣቲኻ ከመይ ገይሮም ቪድዮ ይቆትሑ ከመይ ገይሮም ታሽም ገብሩ መዓት ቪድዮታት ኣሎ ንዑ ተኸታተል እንታይ ይገብሩ ቴክኒክ ናቶም እንታይ ይጥቀሙ እንታይ ዓይነት መሳርሒ ይጥቀሙ ኩሉ ነገር እናረኣኻ ትኸይድ ማለት እዩ ቀጥታ ክምህሩካ ይክእሉን እዮም ግን ምስኦም ቀሪብካ ካብኦም ዝተፈላለየ ቴክኒካት ማይንድሰት ኣተሓሳስባ ሜላታት ትመሃር ማለት እዩ ትቀራረብ ሓደ ዝተወሰነ ግዜ ሓደ ደው ኢለይ ነይሩ ፅቡቕ ስራሕ ኣለዎ ግን መካኒክ ክኸውን ይሕልሙ ካብ ንእስነት ስለዚ እንታይ ተዘራሪብና እንታይ ክገብር ኣለዎ ኢለ እታ ስራሕካ ኣይትግዳፋ ቀፅላ እታ ስራሕካ እናቐፀልካ ግን ኣብታ ትርፊ ግዜኻ ሰዓት ዲ 2 ሰዓት ኣብቲ ከባቢኻ ዘሎ ገራጅ ኣቶም ሰባት ኣነ ናይ ገራጅ ሕልፍ ዝበለ ልምድን ባህግን ድሌትን ኣለኒ ብጥርሑ 2 ሰዓት ክሰርሓልኩም እየ መዓልታዊ ኣይትሓንቲ ኣይትኽእሉኒ ግን ክመሃር ደሊ እየ ምሳኹም ትብሎም መብዛሕትኡ ግዜ ጥዑይ ሕልና ዘለዎም ሰባት ይሕጎስ እዮም ተወሳኺ ግን እቲ ሰብ እንታይ ገብር ኢልኒ ብጣዕሚ ኢምፕረስ ዝገበረኒ ወይ ዝገረመኒ ኣብ ዩቲዩብ ኣትዩ ኩሉ ብዛዕባ መኪናስ ዕሙቕ ዝበለ ኣፍልጦ ከማዕብል ከም ዝኻልእ መፅሓፍቲ ገዝዩ እንታይ ማለት እዩ ድሌት እንተለዎ መንገዲ ኣሎ ስለዚ ኦልሬዲ እሱ እቲ መጀመርያ ስቴፕስ ወሲዱ ኣሎ ሓንቲ ኣነ ክሕግዞ ዝኽኣልኩ ፕራክቲካል ኬድካ ኣብቲ ገራጅ
تم سبات كم زي أنا دليل لخيل فأنت مالتيو نتم موديل observe for the time أبتاع عودة زلع على بقعة زلهم سبات كتكاتلهم على كان تاي جبرو تتركتكم كمي بقعتهم كابهم تمهار لك كمان كون ده يكونس كابهم جن بحرت ورس مالتيو ስለዚህ observe and learn everything about your model ብዛዕባ እቲ ክትበፅሖ ማስተር ክትኮነሉ ደሊኻ ዘለኻ ርስቲ ኩሉ ነገር ብዛዕቡ ወላ ብተግባር ኣይትግበሮ ብሓሳብ ግን ክትበፅሖ ትክእል ኣለካ ስለዚ YouTube is a great place to find such people ኣብ ጉግል ኣቲኻ ወይ ኣብ YouTube ነዚኦም ትደልዮም ዘለኻ ባህርትታት ብቀጥታ ግድን ክትረኽቦም ትኽእል ኢኻ ካብኦም ድማ ዓብ ፍልጠት ክትወስድ ትኽእል ኢኻ ብጌሮም ንሳቶም ብዙሕ ግዜ መፅሓፍቲ ከተንብቦ ዘለካ ክትገብሮ ዘለካ ትሬኒንግ ኮርስ ክትወስድ ዘለካ እውን ይጠቕስዮም ብዙሕ ግዜ ስለዚ ክልተ ስጉምቲ ንቕድሚት ኬድካ ኣለኻ ማለት እዩ እታ ራብዓይቲ ልክዕ ምሳት ትዛመድ ኮይና ግን social persuasion ይብሎ እዛ እንታይ እያ find a mentor or coach who mastered the skill you want to master እንታይ ማለት እዩ ኣብዚ ክንዕዘብ ድሕሪ ምፅናሕ እንታይ ንገብር ግን ወላ ሽሕ ግዜ ተዓዘብ እምበር ነታ practical step ወይ ነታ ስጉምቲ ሓፊልካ ንኽትከይድ ግን ክሳዕ ክንዱ ከይሕግዘካ ይኽእል እዩ ስለዚ ካብዚ ምፀገብ ከንታይ ደሊ ኦኬ መን ኣሎ ነዚ ኣነ ክበፅሖ ደልየ ዘለኹ ኣብዚ ከባቢይ ዝኽእሎ ወይ ኣነ ብኣካል ክረኽቦ ዝኽእል ሰብ መን ኣሎ እንተዘየለዉ ኮይኖም ሜንቶርስ ዝበሃሉ ኣለዉ ኣብ ኢንተርኔት ክትረኽቦም ትኽእል ኢኻ ኣብቲ ዓውደቲ ትምህርቲ ዝህቡ ዝምህሩ ይኽፈሉ እዮም ግን ነቲ ዘሎ ስልጣናት ስለዝሓለፍዎ እሶም ተመክሮ ናቶም የካፍሉኻ የርእዩኻ እቲ መንገዲ ማለት እዩ ስለዚ ሜንቶር ኦር ኮች ብቀረባ መሳርሕትኻ ክትረክብ ተኽኢልካ ብጣዕሚ ፅቡቕ ዘይተረኺቡ ግን ኣብ ኢንተርኔት ሰርች ጌርካ ኣብ ከባቢኻ ብኣካል ክትረኽቦም ትኽእል ምስኦም ክትዘራረብ ትኽእል ምክንያቱ ወላ እኳ ኣብዚ እንተተዓዘብካ ኣብ መወዳእታ ኣብ ደሲሽን ወይ ውሳነ ኣብ ምውሳድ ከየብፅሑኻ ይኽእሉ እዮም እዚኦም ስለዚ እንታይ ትገብር ሰባት ብኣካል ዝገብርዎ ነቲ ትደልዮ ዘለካ ገይሮም ዝሕወትሉ ዘሎ ቪድዮ ካሜራ እንተኮይኑ ቪድዮ ካሜራ ዝቐትሑ ዘለዉ ሰባት ክእለት ዘለዎም ዝበልካዮም ሰባት ትቐርቦም ስለዚ እንታይ ትብሎም እቶም ሰባት ኣነ ትሕትና ክህልወና ኣለዎ ትሕትና ጥራይ ዘይኮነስ ክንሓትት ቅሩባት ክንከውን ኣለና ሰብሲ ንዓመፃ ምሳይ ተምሃር ክብለካ ይክእልኒ ሬስቶራንት ክትከፍት ትደሊ ኣለኻ ንኣብነት ወይ ካ ሼፍ ኮክ ክትከውን ወይ ካ ኩክ ከሻኒ ናይቲ ክሽነ ማስተር ክትከውን ደሊኻ ኣለኻ እንታይ ክትገብር ትኽእል ፈርስት ኦፍ ኦል እቶም ክሽነ ኣብ ዩቲብ ዝተፈላለየ ብዛዕባ እቲ ኤርያ ንስኻ ማስተር ክትማዕብለሉ ደሊኻ ዘለኻ ቪድዮታት ተኸታተል ተምሃር መፅሓፍ ትንብብ ድሕሪኡ ኣብ ሓደ ሬስቶራንት ከይድካ ኣቶም ሰባት ኣነ እዚ ከምዚ ባህግል ኣለኒ ክመሃር ሳንቲም ኣይትሃቡኒ ብጥርሑ ክሰርሓልኩም እየ ክመሃር ድማ እየ ምሳኹም ትብሎም መብዛሕትኡ ግዜ ያ ኖ ዝብልካ ክህሉ ይኽእሉ እዮም ግን ሓደ ካብኦም ያ ክብለካ ምክንያቱ ብልብካ ትደልዮ ነገር የጋጥመካ ትረኽቦ ኢኻ ድማ ስለዚ ምስኦም ድማ ትዕድል ምስ ረኸብናዮ ሶ ኢልና ክንላገፀሉ የብልና ብምሉእ ሓይልና ክንፅዕርን ክንቃለስን ክንረኽቦ ድማ ክንቃለስ ፅቡቅ ጌርና ክንጣፋእ ክንክእል ኣለና ሓምሸይቲ improve your emotional state ወይ prime your state ይብልዎ እንታይ ማለት እዩ ዝህጂ ኩሉ ግዜ ነቲ ኣብ ሓደ ነገር ክንከይድ ከለና ንኣብነት እቲ ሰልፍ ኤፊካሲ ወይ ኮንፊደንስ ወይ ማስተር ዘድልየና ንዕዑ ዝድሊ ነዚ ባህሪ እዚ ከንፀባቐርቀሉ ዝግድበኣና ስራሕ ይፅበየና ኣሎ ንበሎ ኢንተርቪው ድዩ ስራሕ ድዩ ዝኾነ ነገር ይፅበየና ኣሎ ኣብቲ ግዜ እቲ ግድን ዋላ ትሬኒንግ ጌርና እንተለና ኣብዚ እቲ ኔርቨስነስ እቲ ምጭብባጥ ፍርሂ ክወርሰና ግድን እዩ ንቡር እዩ ሽሕ ግዜ ትሬኒንግ ግበር ክመፀካ ግድን እዩ እንታይ ክትገብር ግን ኣለካ ኩሉ ግዜ ሓደ ዲፖዚቶሪ ወይ ሓደ መኽዘን ክህልወካ ኣሎ እዚ መኽዘን እዚ እንታይ ክሕዝ ኣሎ 5 6 ወይ 4 3 ክሳብ 10 ንሕና ኣብ ሂወት ፍሉይ ዓወት ዝተዓወትናሉ ኣብ ቀዳማይ ክፍሊ ዲና ቀዳማይ ወፂና ኣብ ገለ ዲና ገለ ጌርና ኣብ ስፖርት ዲና ተዓዊትና ኣብ ዝኾነ ነገር ንሕና ፅቡቅ ዝገበርናዮ ዘዘክረና ናትና ዕቤት ናትና ፅባቐ ናትና ክእለት ዘዘክረና ነገር ክንገብር ክንክእል ኣለና ክንፅሕፍ ኣለና ፅሒፍና ክንሽምድዶም ክንክእል ኣለና ስለምንታይ ኢና ከምኡ ንገብር ዘለና እዚ ኣርእስቲ እዚ ዝኾነ ነገር ናይ ሰልፍ ዳውት ኣብ ነፍስና ምጥርጣር ድዩ ፍርሂ ድዩ ዘይምትእማን ድዩ ከጋጥመና ከሎ እንታይ ክንገብር ኢና ነዚአን ክነንብበን ኢና ምናልባት ፅቡቅ ተሳኢልና ነፍስና ኣብ ፅቡቅ ቦታ ተሓጎስናሉ ኣብ ፅቡቅ ቦታ ዝነበርናሉ ክብሪ ዝተሰማዓና ኮንፊደንስ ዝተሰማዓና ግድን ንዓን ክንዝክረን ኣለና በብሓደ ምክንያቱ እንታይ ንገብር መሲሉና ሓደ ግዜ ኣካላትና ነቲ ዝሓለፍናዮ ፅቡቅ ነገር ረሲዑ ወላ ሓንቲ ከምዘየጋጠሙ ገይሩ ስለ ዝገብር እዩ እንታይ ሽሙ ዝገብር ነቲ ብቅዓት ከነርእዮ ወይ ነቲ ኮንፊደንስና ይፀልዎ እዚ እንታይ ንገብር ንሕና ብኸመይ ንቃለሶ ነዚ ኖ ኣካላትና ንሕና እውን ፅቡቅ ግዜ ዝሓለፍናሉ ብቅዓትና ዘንፀባርቕናሉ ግዜ ነይሩና እዩ ስለዚ ኣይትክሓት ደልካ 5 ወይ 4
عود زجبر كالنا بهيوت كخت أصلا تجمير كا confidence كا كسنا بلاي صغير سبورت جير كتعود كالو يستفل علينا جرجم جدا كنت أقسم كنت أفهم كنت لنا ولا سئل أنت لنا سنينا نجبر معلنا مغنياتو نعم بمرأي اتسناتنا حنقول برايم نجبر لنا نتن دليل لنا سمعيت نخمت أنا نحجزوا لنا أنت زي اللي بعلو أبت نيرفسنس كتونا سلازخونا مالك سلازي إذا حمشنا بتاعت نمنتهي تغمانا أب نفسنا حيل زبالة ترير رئيسة أمانة كلونا رئيسة أمانة جن أبتستوسنا عود مالتي ስለዚህ ቅድም እንታይ ኢልና ርእሰተ ኣማንነት ማለት ምእማን ኣብ ነፍስኻ ኣነ ነዚ ነገር እዚ ክገብሮ ይኽእል እየ ብቅዓት ኣለኒ ክእለት ኣለኒ ኢልካ ምእማን ማለት እዩ ከምኡ ኢልካ ኣብ ተኣምነሉ ግዜ ኩሉ ግዜ ነቲ ትገብሮ ስራሕ ብዝበለፀ ንክትፍፅሞ ድማ ተኽእሎ ኣለካ ስለዚ እቲ ሰልፍ ኤፊካሲ ዝብሎ ዝለዓለ መግለፂ ወይ ከዓ ትንቢት ናይቲ ዓብ ዓወት ከተምፅኦ ትኽእል መርኣያ ስለ ዝኾነ እዩ ስለዚ ነቲ ንክንገብሮ ዘለና ኣርእስቲ ቅድም ዲፋይን ክንገብሮ ኣለና ኣብየናይ ዓውዲ ኣነ ክፃወት ኣብየናይ ዓውዲ ክዕወት ዝደሊ ዘለኹ ኢልና ንገብር ሽዑ ንዕዑ ነቲ ክንበፅሖ ደሊና ዘለና ክሕግዙና ዝኽእሉ ዕላማታት ሓደ ክልተ ሰለስተ ሊስት ንገብር እቶም ዕላማታት ድማ እንታይ ክኾኑ ኣሎም ሓደ ክግበሩ ዝኽእሉ ክኾኑ ኣሎም ካልኣይ ድማ ቁሩብ ከዓ ቀጥታ ብቐሊሉ ክንጭብጦም ክኸውን የብሎም ቁሩብ ሓይሊ ዘድልዩና ክኾኑ ኣሎም ምንታን ተቢዕና ክንሰርሕ ስለዚ ነዚኦም ዕላማታት እዚኣቶም ነቶም ንኣሽቱ ዕላማታትና ክንጭብጦም ዝጀመርና እቲ ኮንፊደንስ ናትና ወይ ሰልፍ ኤፊካሲ ናትና እናተነደቀ ንዓበይ ልክዕ ከም ዝመንደቕ ሓንቲ ብሊኮት እናወሰኽካ ንዓበይ ዝኸይድ ከምኡ ይኸውን ማለት እዩ ነዚ ክገብሩልና ዝኽእሉ ዋላ ሞቲቬት ክገብሩልና ዝኽእሉ ወይ ነቲ እንታይ ዓይነት ባህሪ ክንገብር ከም ንኽእል ንመፃኢ ከርእዩና ዝኽእሉ ድማ ኣብቲ ዓውደት እቲ ዝለዓለ ጥርዚ በፂሖም ዘለው ሰባት ንዖም ሞዴል ንገብሮም ከመይ ገይሮም ይሰርሑ እንታይ እዮም ዝገብሩ እንታይ ይዛረቡ ብኸመይ ይጥቀሙ ኣብ ዩቲዩብ ከድና ዝተፈላለየ ንዓኦም ክሕግዘና ክንፈልጠሉ ንኽእል ኣፍልጦና ኣብታ ኣርእስቲ ዓሚቕ ክኸውን ከም ዝኽእል ከነንብብን ክንዕዘብን ክንክእል ኣለና ራብዐይቲ ድማ ነቶም ኣብቲ ዓውደቲ ተዓዊቶም ዘለው ንሕና ብቐረባ ክንረኽቦም ንኽእል ኣብ ከባቢና ዘለው ሰባት ክንረክብ ንፍትን እንተዘየለው ኣብ ኢንተርነት ኣቲና ኣብ ከባቢና ሜንቶርስ ወይ ኮችስ ክንደሊ ክንክእል ኣለና ምክንያቱ እዞም ሰባት እዚኣቶም ነቲ ንሕና ክንበፅሖ ዘለና ስለ ዝሓለፍዎ መንገዲ ከሪዩናን ክሕብሩናን ስለ ዝኽእሉ ሶሪ ምስ ረኸብናዮ ዕድል ድማ ሸጥ መዓንጣና ጌርና ክንሰርሕን ክንደክምን ኣለና መወዳእታ ድማ እቲ ትምህርቲ ዋላ እቲ ሰልፍ ኤፊካሲ እኳ ነማዕብሎ እንተለና ኣብታ ዘድልየና መድረክ ክንበፅሕ ከለና ግን ፍርሂ ክወርሰና ንቡር እዩ መብዛሕትኡ ግዜ ዋላ ንፉዕ እንተለኹ ክዛረብ ከለኹ ይደሃል እየ ንቢእ ዝብል ሕቶ ብዙሕ ዝመፀኒ ንቡር እዩ እንታይ ክንገብሮ ኣለና ሓንጎልና ፕራይም ክንገብሮ ኣለና ክንቅይሮ ኣለና ነትን ኢሞሽናል ስቴት ናትና ኣብታ ሞሜንት ዘሎ ክንቅይሮ ክንፍትን ኣለና ብኸመይ ንቕይሮ ኣብ ሓንጎልና ቅድሚ ሕጂ ዝገበርናዮም ፅቡቃት ነገራት ፅቡቅ ነገር ብዛዕባ ነፍስና ዘዘክሩና ኣብ ነፍስና ኩርዓት ተሰማዓና ግዜ ኩሉ ግዜ ተገዲስና ግዜ ወሲድና ክንፅሕፎም ኣለና ቀፃሊ ክንደግሞም ኣለና እዚ ስምዒት እዚ ክመፀና ከሎ ቀጥታ ነቲ ፅቡቅ ነገር ተዘኪርና ፅቡቅ ነገር ክስማዓና ክእለት ከም ዘለና ብቅዓት ከም ዘለና ምክንያቱ ኣብቲ ሕማቅ ኔርቨስ ክንከውን ከለና እንታይ ብለና ነብስካ ክእለት የብልካን ዓቕሚ የብልካን መን ኢኻ ንስኻ ኣይትገብሮን ኢኻ ክትወድቕ ኢኻ እዩ ዝብለካ ዘሎ ነቲ ንስኻ ፅቡቅ ዝገበርካሉ ተዘኪርካ ሽዑ ከም ፅቡቅ ዝገበርካ ሓንጎልካ ይቕበሎ ስለ ዘሎ ነቲ ዘለካ ጭንቀት ወይ ኔርቨስነስ ከም ዝጎድልን ንስኻ ድማ ነቲ ዝበኣካ ርእሰ ተኣማንነት ከም ተመሊስካ ከም ትሕዞ ኣብኡ ተመሊስካ ክትገብር ከም ትኽእል ድማ ትቐረብ ማለት እዩ ስለዚ ናይ ሎሚ ትምህርትና ብዛዕባ ርእሰ ተኣማንነት ኣብ መወዳእታ ክፋል ናይቲ ቪድዮ በፂሕና ኣለና እዚ ነገራት እዚ ከምዚ ሓደ ተደምሮ ሓደ ኣይኮነን ፕራክቲስ የድልዮ እዩ እንሻላ ብቐሊሉ ዝብፃሕ ኣይኮነን ንማለተ ሓደ ተደምሮ ሓደ እውን ቀሊል ኣይኮነን ግን ግዜ ወሲድና መዓልታዊ ትሬኒንግ ክንገብሮ እንተፈቲና ዝብፃሕ እዩ ዝብፃሕ ጥራይ ኣይኮነ ከዓ ኣብ ሂወትና ዓብይ ኣወንታዊ ለውጢ ከምፃልና ንሂወትና ሓጎስን ኩርዓትን ድማ ከምፃልና ስለዝኾነ ተገዲስና ክንፍትኖ ይምሕፀን ማለት እዩ እቶም ንመጀመርያ ትሪእዎ ዘለኹም ወይ ኣብዚ ኮሚኒቲ ናትና ትመፁ ዘለኹም ሽመይ ጆርጆ ይበሃል ኣብ ጂድራር ኣብ ዩቱብ ኣብ ቻነለይ ዝተፈላለየ መሃርን ኣነቃቃሕን ትሕዝቶ ኣለኒ ንዑ ሪኢኹም ክትመሃሩ ትኽእሉ ኣብ ፌስቡክ እውን ኣብ ጆርጆ ድራር ኢልኩም ተኣቲኹም ብፍላይ ድማ ቀዳሕናይቲ ኮታዊ ከውርዶ ፍትነ ዝያዳ ግን ሕቶ እንተለኩም ኣብኡ ክትፅሕፉ ትኽእሉ እቶም ብኢሜይል ትኽእሉ ግን ኩሉ ግዜ ብኢሜይል ጌርኩም ትሰድዎ ኣለኹም እቶም ዘለኩም ድማ ኣብዚ ኢሜይል እዚ ስደድዎ
ثم كومنت እናገበርኩም ነዚ ቻነል ትድግፍዎ ዘለኹም ወይ ነቲ ትሕዝቶ ናብ ካልኦት ክጠቕሞም ዝኽእል ሰባት ዝበልኩሞ ትሰድዎ ዘለኹም ብጣዕሚ ፅቡቕ እዩ ንዓይ እውን ፊድባክ ስለትህቡኒ ዘለኹም ከምዚ ክኸውን ከምዚ ኮይና እዚኣ ፅብቕቲ ወስኽሉ ድማ ኣየነይቲ ኢኹም ትፈትዉ ካብዚ ነጥብታት ኣየነይቲ እንታይ ክውሰኽ ይኽእል ሓደ ሓደ ብዙሓት ሰባት ድማ ፍሉይ ነጥብታት ትውስኽሉ ኢኹም ኣብቲ ኮሜንት ብዙሕ ነገር ይርኢ ኣለኹ ኣነ ቪድዮ ናተይ መብዛሕትኡ ካብቲ ኮሜንት እዩ ዝብገስ ዘሎ ሕጂ ግን ሎሚ ዝፀሓፍኩሞ ፅባሕ ኣይኮንኩን ዝገብሮ ድሕሪ ወርሒ ክገብሮ ይኽእል እየ ኖት ጥራይ ድወስድ ስለዚ እቶም ተገዲስኩም ኣብኡ ትከታተሉ ዘለኹም ትመሃሩ ዘለኹም ትዓብዩ ዘለኹም ድማ ዝያዳ ሓጎስ ይፈጥረለይ እሞ ናይ ሎሚ ትሕዝቶ ኣብዚ ወዲና ኣለና ኣብ ካልእ ትሕዝቶ ንኹልና ክዕብየና ዝኽእል ኢለ ዘቕረብኩ ክሳብ ንራኸብ ደሓን ኮኑ